ሕጉስቲ ተዘይጌርካያ፣ ንስኻ ንባዕልኻ ሕጉስ ክትከውን ኣይትኽእልን ኢኻ። መጀመርያ እንተ ክኢልካ ክትቅጽሎ ትኽእል ነገር እንተኾይኑ ጥራሕ ኢኻ ምጅማር ዘለካ። ዘይትቕጽለሉ ነገር መጀመርያ ንዓኣ ንምስሓብ ኢልካ ኣይተብዝሕ። ተዘይኮነ እንዳቐነስካዮ ምስ ከድካ እቲ ተፍቅራ ትሓልየላ ዝነበርካ እንዳቐነሰ ከም ዝኸይድ ዘሎ እዩ ዝመስላ። ስለ ትሓዝን ንዓኻ እውን ሕጉስ በዓል ቤት ኣይትገብረካን። ንስኻ ሕጉስ ክትከውን ተደሊኻ ኩሉ ግዜ ዝጀመርካዮ ነገር ኣይተቋርጽ። ፍቕሪ ምልጋስ ኣይተቋርጽ። ህያብ ምሃብ ኣይተቋርጽ። ዝጀመርካዮ ናይ ፍቕሪ ህይወት ክትቅጽሎ እዩ ዘለካ። ምኽንያቱ ኣብ ሓዳር ምስ ኣተኹም ናይ ፍቕሪ ህይወት ክሕደስ እዩ ዘለዎ እምበር ክዝሕል የብሉን። መብዛሕትኡ ክልተ ሰብ ሓዳር ከም ኣሕዋት ኮይኖም እንዳተሰምዖም ስለ ዝመጽእ ኬርለስ እንዳኾኑ ነቲ ዝጀመርዎ ፍቕሪ ኣይቅጽልዎን እዮም። ኣወዳት ቅድሚ መርዓ ኣጸቢቕኩም ትጽዕሩ እሞ ሽዑ ድሕሪ መርዓ ኡፍ ኢልኩም ምጽዓር ተቋርጹ። እዚ ትኽክል ኣይኮነን። ምድናቕ ደው ኣይተብል፣ የፍቅረኪ እየ ምባል ደው ኣይተብል፣ ምሕቋፍ፣ ምስዓም ደው ኣይተብል። ፍቕሪ ኣብ ዓራት ጥራይ ኣይኮነን ዘሎ፣ ፍቕሪ ኣብ ኩሉ ቦታ እዩ ዘሎ። በብደቂቕ ፍተዋ። በቃ ኣብ ጥቓኻ እንተላ ፍቕሪ ከም ዝስምዓ ግበራ። ኢዳ ትሕዛ፣ ትሓቑፋ፣ ኣብ መገዲ፣ ኣብ ዝኾነ ቦታ ፍቕሪ ከም ዝስምዓ ግበራ። በቃ ንሳ ኩሉ ግዜ ፍቕሪ ከም ዘይጎደላ ክስምዓ ኣለዎ። ተዘይኮነ ኣይግደሰለይን እዩ፣ ከምቲ ቀደም ኣየፍቅረንን እዩ፣ ወይ ካልእ ምፍቃር ጀሚሩ እዩ ኢላ ክትሓስብ ከይትገብራ። ንሳ ተዘይጠዓማ ንስኻ ሕጉስ ሓዳር ክህልወካ ኣይክእልን እዩ። ፍቕርኻ ንኸይዝሕል ድማ ብተግባር ኣርእያ። እቲ ትህባ ዝነበርካ ፍቕሪ ኣይተጉድሎ። ነቲ ብጻዕርን ብኽብርን ዝረኸብካያ ሰበይቲ ንበዓልቲ ሓዳርካ ምክንኻን ደው ኣይተብል። ረኺብካያ ኢኻ፣ ናትካ እያ። ናትካ እንተ ደኣ ኮይና ኸኣ ክትሕብሕባ ኣለካ። ፍቕሪ ተዘይሃብካያ እንዳሕዘንካያ ኢኻ ትኸይድ ዘለኻ ማለት እዩ። ሳልሳይ ዝግበር ጌጋ ድማ በቃ ክምርዖ ኣለኒ ብዘየገድስ መን ኢልካ ምምርዓው እዩ። ሽዑ ግን ምስ ተመርዓኻ ወላ ሓንቲ ሓላፍነት ዘይብልካ ምዃን። ከም በዓል ቤት ኣይትኸውንን። ጥራይ ስለ ዝተመርዓኻ ጥራይ በዓል ቤት ኣይትበሃልን። እዚ ንኹሉ ማለተይ ኣይኮንኩን። ሓደ ሓደ ኣወዳት ከምኡ ስለ ዘለዉ እየ ዝዛረብ ዘለኹ። በዓል ቤት ማለት ርእሲ እዩ ምሽ? ርእሲ ማለት ድማ መራሒ እዩ። የእምሮና ዶ ኣይኮነን ንኣካላትና ዝእዝዞ? ፈጣሪ ድማ ርእሲ ኢኻ ዝበለካ ሓላፍነት ስለ ዘለካ እዩ። ስለዚ ናይ ሰበይትኻ፣ ናይ ገዛእ ርእስኻ መራሒ ክትከውን ኣለካ። ንስኻ ግን ጓል ሰብ ኣእቲኻ ከምቲ ናይ ቀደም ሲንግል ከለኻ ትገብሮ ዝነበርካ ትገብር እንተኾይንካ መን እዩ ነቲ ቤት ክመርሖ? ሰበይትኻ ናትካ ምምራሕ እያ ትደሊ። ኦፍ ኮርስ ኩሉ ትገብር፣ ትመርሕ፣ ናይ ኩሉ ሓላፍነት ትወስድ ጓል ክትከውን ትኽእል እያ። ግን ዋላ እውን ብጣዕሚ ንፍዕቲ ጓል ትኹን ስቲል ናትካ ናይ ምምራሕ ሓላፍነት ትደሊ እያ። ሰበይትኻ ኣብ ገዛ ወይ ኣብ ሓዳር ዘጉደለቶ ነገር እንተሎ ብቐዳምነት ንስኻ ኢኻ ትሪኦ። ምኽንያቱ ንሕና ሰባት ብተፈጥሮና ናይ ካልእ ሰብ ጎደሎ ንምርኣይ ቅልጡፋት ኢና። ንስኻ ግን ንገዛእ ርእስኻ ክንዲ ምንታይ ዝኣክል እየ ዝሕግዛ፣ ክንዲ ምንታይ ዝኣክልከ ሓሚቐ ወጺዐ ኣለኹ ብምባል ናብ ገዛእ ርእስኻ ምርኣይ ኣለካ። ሰበይትኻ ፍልጠት እንተጎዲልዋ መሃራ። ሕጉስቲ ተዘይኮነት ዘድልያ ዘሐጉሳ ነገር ሕተታ። በዓልቲ ቤትካ ሕጉስ ክትገብረካ እንተደሊኻ መጀመርያ ንስኻ ኢኻ ንዓኣ ምልእቲ ሰበይቲ ክትገብራ ዘለካ። ስለዚ ናይ ምምራሕ ናይ ምምሕዳር ሓላፍነትካ ኣይትረስዕ። ንገዛ ምምላእ ገንዘብ ምምጻእ ጥራይ ኣይኮነን ሓላፍነትካ። ንሰበይትኻ ምሕብሓብ፣ ብፍልጠት ከም ትዓቢ ምግባር፣ ዘድልያ ነገር ብምቕራብ ሓላፍነት ክትወስድ ዝግብኣካ ንስኻ ኢኻ። ሽዑ ንሳ ብኣኻ ትኾርዕ፣ ንስኻ በዓል ቤታ ምዃንካ ጥራይ ትኾርዓልካ። በዚ ድማ ንሳ ምልእቲ ጓል ከም ዝኾነት ትስምዓ። እቲ ኣብ ውሽጣ ዘሎ ህያብ ክትጥቀመሉ ትኽእል። ንስኻ ሓያል በዓል ቤት ምስ ትኸውን ጥራሕ እዩ ኣብ ከምዚ ደረጃ ትበጽሕ። ኣወዳት ኣንስትኹም ሕጉሳት ዘይገብራኹም እንተኾይነን መጀመርያ ገዛእ ርእስኹም ሕተቱ። ሰበይተይ እንታይ ገይረያ እየ ማዕረ ክንድዚ ሓጎስ ከም ዝስእን ገይራትኒ ኢልኩም ሕተቱ። ምኽንያቱ ደቂ ኣንስትዮ ሓጎስ ተጎዲልወን፣ ምንክብኻብ ተጎዲልወን፣ ፍቕሪ እንተጎዲልወን ገዝአን እየን ዘጸምውኦ። ፍቕርን ሓጎስን ምሃብ እየን ጠጠው ዘብላ። ስለዚ ኣወዳት ሰብ ሓዳር ኩኑ። ነዞም ጌጋታት እዚኦም እንተ ኣሊኹም ሕጉስ ሓዳር፣ ሕጉስ ፍቕራዊ ህይወት ክህልወኩም እዩ።